ወንጌል ሉቃስ ምዕራፍ 22 ይሁዳ ክኸድዖ ከም ዝተሰማምዐ ቁጽሪ 1 ፋሲጋ ዝበሃል በዓል ቅጫ ድማ ቀረበ። ሊቃውንትን ካህናትን ጸሓፍትን ነቶም ህዝቢ ደኣ ፈሪሆም እምበር ከመይ ገይሮም ከም ዘጥፍእዎ ይደልዩ ነበሩ። ቁጽሪ 3 ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁጽሪ እቶም 12 እዩ። ከይዱ ኸዓ ናብቶም ሊቃውንትን ካህናትን ሓላቑ ሓለውቲ መቕደስን ከመይ ገይሩ ከም ዘትሕዞ ተዛረበ። ተሓጒሶም ከዓ ኣራሽ ክህብዎ ኣወዓሉሉ። ንሱ ድማ ተሰማምዖም ኣኼባ ህዝቢ ብዘይብላ ጊዜ ከትሕዞውን ምሽእቲ ጊዜ ይደሊ ነበረ። ድራር ፋሲካ ቁጥሪ 7 እታ ገንሸል ፋሲጋ ክሓርዱላ ዝግባእ መዓልቲ በዓል ቅጫ ከዓ መጸት። ኢየሱስ ድማ ንጴጥሮስን ዮሐንስን ኪዱ ክንበልዕ ገንሸል ፋሲጋ ኣዳልውልና ኢሉ ለኣኾም። ንሳቶም ከዓ ኣበይ ከነዳሉ ትፈቱ በልዎ። ንሱ ድማ በሎም እነሆ ኣብ ከተማ ምስኣትኹም ዕትሮ ማይ ዝጸረ ሰብኣይ ከጓንፈኩም እዩ እሞ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከዓ እታ ምስ ደቂ መዛሙርተይ ገንሸል ፋሲጋ ዝበልዓላ ማሕደር ኣጋይሽቲ ኣበይ እያ ይብለካ ኣሎ መምህር በልዎ። ንሱ ከዓ ተነጽፈ ኣዳራሽ ኣብ ደርቢ ከሪአኩም እዩ ኣብኡን ኣዳልው። ከይዶም ከምታ ዝበሎም ረኸቡ። ገንሸል ፋሲጋውን ኣዳለዉ። ኢየሱስ ቅዱስ ቁርባን ከም ዝሰርዐ ቁጽሪ 14 እታ ሰዓት ምስ በጽሐት ምስቶም 12 ሐዋርያት ኣብ ማእዲ ተቐመጠ። ንሱ ድማ ኣብ መንግሥቲ ኣምላኽ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ እሞ ቅድሚ ስቓየይ ምሳኹም ገንሸል ፋሲጋ ክበልዕ ብዙሕ ሓርር ኢለ ኣለኹ በሎም። ጽዋዕ ኣልዒሉ ኣመስጊኑ ድማ መንግሥቲ ኣምላኽ ክሳዕ እትመጽእ ካብዚ ፍረኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ እዚ ንሓድሕድኩም ተማቐልዎ በለ። እንጌራ ኣልዒሉ ድማ ኣመስጊኑ ቐሪሱ እዚ ምእንታኹ ዝወሃብ ዘሎ ስጋ እዩ፣ እዚ ንመዘከርታ ይግበርዎ ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋዕ ኣልዒሉን እዛ ጽዋዕ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ። ግናኸ ኢድ እቲ ዘትሕዘኒ ኣብ ማእዲ ምሳይ እንሃ ወዲ ሰብሲ ከምቲ እተመደበሉ ይኸይድ እዩ፣ ነቲ ወዲ ሰብ ብኡ ዝተሓዝ ሰብኣይ ግና ወይልኡ በለ። ከባታቶም እቲ እዚኣ ዝገብር መን ምዃኑ ከዓ ንሓድሕዶም ክመራመሩ ጀመሩ። ካብ ኩሉ ዝዓቢ መን እዩ? ቁጽሪ 24 መኖም ዓብዪ መሲሉ ከም ዝረአ ከዓ ኣብ ማእከሎም ክርክር ኮነ። ሽዑ ንሱ በሎም ንህዛብ ነገሥታቶም እዮም ዝገዝእዎም፣ እቶም ምልኪ ዘለዎም ከዓ ሕያወት ይበሃሉ። ንስኻትኩም ግና ከምኡ ኣይትኹኑ። እቲ ኣባኻትኩም ዓብይስ ከም ንእሽቶ እቲ ጐይታውን ከም ግዙእ ደኣ ይኹን። እቲ ኣብ ማእዲ ዝቕመጥን እቲ ዘገልግልን ከ ኣየነዮም ይዓቢ? እቲ ኣብ ማእዲ ዝቕመጥ ዶ ይኮነን? ኣነ ግና ኣብ ማእከልኩም ከም ኣገልጋሊ እየ። ንስኻትኩም ግና ብፈተናይ ምሳይ እተዓገስኩም ኢኹም። ኣብታ መንግሥተይ ኣብ ማእደይ ምእንቲ ክትበልዑን ክሰትዩን ኣብ ዝፋናት ተቐሚጥኩም ከዓ ን12 ነገር እስራኤል ክትፈርዱንሲ ከምቲ ንኣይ ኣቦይ ዝመደበለይ ንኣኻትኩም ከዓ ኣነ መንግሥቲ መደብክልኩም። ኢየሱስ ጴጥሮስ ከም ዝኽሕዶ ተዛረበ። ቁጽሪ 31 ስምዖን እነሆ ሰይጣን ከም ስርናይ ክሓሓየኩም ተመነ፣ ኣነ ግና እምነትካ ከይትጠፍእ ምንታኻ ለመንኩ። ንስኻ ድማ ምስ ተመለስካ ንሕዋትካ ኣጸናንዓዮም። ንሱ ግና ጐይታይ ኣነስ ንማእሰርቲ ኾነ ወይ ንሞት ምሳኻ ንምኻድ ተዳልየ ኣለኹ በሎ። ንሱ ከዓ ጴጥሮስ ከም ዘይትፈልጠኒ ኢልካ 3 ሰዓት ክሳዕ እትኽሕደኒ ሎሚ ደርሆ ከም ዘይንቁ እብለካ ኣለኹ በሎ። ቁጽሪ 35 ድሓር ከዓ እቲ ብዘይ ማሕፍዳ ብዘይ ስንቂ ብዘይ ልእሳኒ ምስ ለኣክኹምሲ ገለ ዶ ጐዲልኩም በሎም። ንሳቶም ከዓ ሓንቲ እኳ በሉ። በሎም ሕጂ ግና ማሕፍዳ ዘሎ ይማላእ፣ ከምኡውን ስንቂ እቲ ዘይብሉ ከዓ ክዳኑ ሸይጡ ሰይፍ ይሻየጥ ማለት እቲ ምስ ዓመፅቲ ተቖፅረ ዝብል ጽሑፍ ኣባይ ክፍጸም ብግዲ እዩ እብለኩም ኣለኹ። እወ እቲ ብዛዕባይ ቅድም እተባህለ ይፍጸም ኣሎ። ንሳቶም ከዓ ጐይታይ እነሆ ኣብዚ 2 ሰይፋ ኣሎ በሉ። ንሱን ይኣክል በሎም። ኢየሱስ ኣብ ደብረ ዘይቲ ከም ዝጸለየ ቁጽሪ 39 ወፂኡ ከዓ ከምታ ልማዱ ናብ ደብረ ዘይቲ ከደ። እቶም ደቂ መዛሙርቱን ሰዓብዎ።
ኣብታ ስፍራ ምስ በጽሐ ኸዓ ናብ ፈተና ኸይተኣትዉ ጸልዩ በሎም። ንሱ ኸዓ ካባታቶም ዳርባ እምኒ ዝኣክል ርሒቑ ተንበርኪኹ ኣቦይ ፍቓድካ እንተኾይኑስ ነዛ ጽዋ እዚኣ ካባያይ ኣሕልፋ፣ ግና ካብ ፍቓድካ እምበር ፍቓደይሳ ኣይኹን እናበለ ጸለየ። ዘበርትዖ መልኣክ ካብ ሰማይ ተረኣዮ። ጻዕሪ ሞት ሒዝዎ ኣጽኒዑ ይልምን ነበረ። ረሃጾ ከም ነጥቢ ደም ናብ ምድሪ ይነጥብ ነበረ። ካብ ጸሎቱ ተንሲኡ ናብቶም ደቂ መዛሙርቲ ምስ መጸ ድማ ብጓሂ ረዚዞም ደቂሶም ረኸቦም። ንሱ ኸዓ ከመይከ እቲ ድቁሱ ናብ ፈተና ከይተኣትዉስ ተንሲእኩም ጸልዩ በሎም። ኢየሱስ ከም ዝተታሕዘ ቁጽሪ 47 ንሱ ክዛረብ ከሎ እንሆ ብዙሕ ሕዝቢ መጸ። ካብቶም 12 ይሁዳ ዝበሃል ድማ ቀቅድሚኦም ይኸይድ ነበረ። ንየሱስን ክስዕሞ ቀረበ። ኢየሱስ ድማ በል ይሁዳ ንወዲ ሰብ ዶ ብምስዓም ተትሕዞ ኣለኻ በሎ። እቶም ኣማእኪሎምዎ ዘለዉ ኸዓ እቲ ዝኾነ ምስ ረኣዩ ጐይታይ ብሰይፊ ዶ ክንወቅዕ በልዎ። ሓደ ኻባታቶም ንባርያ ሊቀ ካህናት ወቕዑ የማነይቲ እዝኑ ቈረጾ። ኢየሱስ ከዓ ክሳዕዚ ይብጽሑ ሕደግዎም ኢሉ መለሰሎም። እዝኑ ተንኪውን ኣሕወዮ። ኢየሱስ ነቶም ናብኡ ዝመጹ ሊቃውንቲ ካህናትን ሓላቑ ሓለውቲ ቤት መቕደስን ዓበይትን ከም ናብ ከታሪዶ ኣስያፍን ኣባትርን ሒዝኩም ወጻእኹም? ኣብ ቤት መቕደስ ኩሉ መዓልቲ ምሳኻትኩም ነይረ፣ ኣዳኩም እኳ ወሳይ የበልኩምለይን። እዚኣ ግና ጊዜኹምን ስልጣን ጸልማትን እያ በሎም። ክሕደት ጴጥሮስ ቁጽሪ 54 ሒዞም ከዓ ወሰድዎ፣ ናብ ቤት ሊቀ ካህናት እውን ኣእተውዎ። ጴጥሮስ ከዓ ርሕቕ ኢሉ ይስዕቦ ነበረ። ኣብ ማእከልቲ መካብያ ከዓ ሓዊ ኣንዲዶም ብሓንሳእ ተቐሚጦም ከለዉ ጴጥሮስ ኣብ ማእከሎም ተቐመጠ። ሓንቲ ገረድ ኣብ ጥቓ እቲ ሓዊ ተቐሚጡ ምስ ረኣየቶ ጠሚታቶ እዚ እውን ምስኡ ነይሩ እዩ በለት። ንሱ ግና ኣቲ ሰበይቲ ኣይፈልጦን እየ ኢሉ ክሓደ። ቁርብ ጽንሕ ኢሉ ከዓ ሓደ ካልእ ርኢዎ ንስኻ እውን ካባታቶም ኢኻ በለ። ጴጥሮስ ግና ኣታ ሰብኣይ ኣይፋለይን በለ። ሓንቲ ሰዓት እተኣክል ምስ ሓለፈት ከዓ ሓደ ካልእ እዚ ድማ ብሓቂ ምስኡ ነይሩ እዩ ገሊላዊ ከዓ እዩ ኢሉ ኣርጊጹ ተዛረበ። ጴጥሮስ ድማ ኣታ ሰብኣይ እዚ እትብሎ ዘለኻ ኣይፈልጦን እየ በሎ። ሽዑ ገና እዚኣ ክዛረብ ከሎ ብኡብኡ ደርሆ ነቀወ። ጐይታ ከዓ ግልጽ ኢሉ ንጴጥሮስ ጠመቶ። ጴጥሮስ ከዓ ሎሚ ደርሆ ከይነቀወ 3 ሰዓት ክትክሕደኒ ኢኻ ዝበሎ ቃል ጐይታ ዘከረ። ናብ ወፃኢ ከይድውን መሪር ብኽያት በኸየ። ንኢየሱስ ኣላጊጾም ናብ መጋባእያ ሊቃነ ካህናት ከም ዘቕርብዎ ቁጽሪ 63 እቶም ንኢየሱስ ዝሓዝዎ ሰባት ድማ የላግጹሉን ይወቕዕዎን ነበሩ። ሸፊኖም ድማ ገጹ ይጸፍዕዎ እስኪ ተነበየልና መን እዩ ዝጸፍዓካ እናበሉውን ይሓትዎ ነበሩ። እናጸረፍዎ ከዓ ብዙሕ ካልእ ነገር በልዎ። ቁጽሪ 66-67 ምድሪ ምስ ወግሐ ዓበይቲ ሕዝብን ሊቃውንቲ ካህናትን ጸሓፍትን ተኣኪቦም ንስኻ እቲ ክርስቶስ እንተኾንካስ እስኪ ንገረና ኢሎም ናብ ዋዕሎኦም ወሰድዎ። ንስኻ እንተ ነገርክኹም ኣይተኣምኑን፣ እንተ ሓተትክኹም ድማ ኣይትምልሱለይን፣ ኣይትፈትሕኑን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ በሎም። ኩሎም ከዓ እምበኣርከ ንስኻስ ወዲ ኣምላኽ ኢኻ በልዎ። ንስኻ ኣነ ከምኡ እየ እሞ ንስኻትኩም እኳ ትብሎ ኣለኹም በሎም። እሳቶም ከዓ በዓላትና ካብ ኣፉ ድሕሪ ሰማዕናኸ ደጊም እንታይ ምስክር የድልየና በሉ።